كما يمسكم زي خبركم دا خطاتلتين لومي عربي عسران حموشان تحساس مشت تدالو زيناتات وشتن وطعن حيزنا لكم قريبنا لنا مكتا لكم بخبر زعدم بيتروس منقسي عرس زينا عبد ماكل دوبن قشبار كان بستقبر مرمراتات 41 زيغاتات بكورونا فيروس ملكافم ترقاقيتون ناب لومي عبد زوج حليتي عبد الحق كبابتات زوجا قشبار كحادقا من كتقات مريح تخسيتون عبد زبعان 7 ميتويت نفس صارت بتكالات عنا كم زقالا قلات حبيرون عبد دو افريكا استخست حدش جير كوفيد 19 نمتن ملكفت بلوع الفتنة زايدوا فتوقعتوا عام ريبابليك ماكلاي افريكا تفصيل نيمكرات بين وسوقم توسيدهم عبد كتمان ناشفيل أمريكا عبد مكينات تتصاود تفنجاري بمبرع متقعد تفصيمه حبريتا كاب منستر تعنا عبد زباطات ماكل دو بنقاش باركان عبد زركب موشبه ماكلاتن كفلتات تملالست حموماتن لومي 25 تحساس بستقبره ناي لاباراتور مرمراتات 41 زيغاتات بكورونا فيروس ملكافم ترقاقيتون كاب زيوم تم 33 بستفلاليه كبابيتات اسمرا بزركب كفلتات ملالست حمومات شدشتا اب موشب ماكل عد خالا زوادوب كلتا دما اب موشب ماكل اغردت زواغاش باركا بستقبره مرمراتات يوم ملكوفتم ترقاقيتو زلوم اب ايرترا تقلالا قطري بكورونا فيروس تلخ زيكاتات كساب لومي 992 كون كله 600 كابوم حاويم استفانو حدا بمستفليه 391 دما غنا اب هوسبيتالات تعقيبهم زركوبيوم منستر تعنا 25 تحساس كلتشن إسران ناب لومي عربي 25 تحساس اب زوج حليتي اب رحق كبابيتا زواغاش باركا حدقا من قطقات مريت تخسيتون إذا ساعة حدن 20 دقيقة دحري فرق ليتي استخستن بريكتر 4.4 استعاقنا من قطقات مدري كاب كتما غردت نشنه سمينا ومعراب استات 91 كيلومتر كاب كتما كرن دما 220 كيلومتر اب زرحه كبابيتا زواغاش باركا كم زقاطمه اهغراو مدبر مكتتال من قطقات مدر حبيرو بزي 10 كيلومتر اب كرس مريت استخسته بحري وحرقا اب هيوت سب يكون نبرت زورده غدات يلن نتي كستات زرقاقص كاب منستري صعاتن معدن جنفر جيوفيزيكاو داساسن ناي انستيتيوت تكنولوجي ايرترا لاباراتوري جيوفيزيكسن زقمه حبراو اكل بزعبات بحرياو كستاتن مسوز تاساسر غداياتن تصي حبريتا كاب بايتا نمركاب غجله كيلاتات نابت بوتا كلاخ مخانو افليط الله اتي كستات اب مبزحتن نوز زباتات غاش باركان عن سبان كومون اب اسمران كال كبابيتاتن زبا ما اكل كم تسمع وكيلات ايرينا غليصوم اب زبعان سبب بزحي اغلغلت تكالات عنان قطري موياويانن بتعصاصافي بمعبايو تتقامنت حزبون بمنصر كم سفعه جنفر منستر عنا يحبر بز مسارات قطري ابتن تكالات كتتل زغبران زغلاغلنا ديتات كبكبل انكلو تمحلال افتحمامات بزصعب موتن دما ازي كم زنقلقله تغليصون صبصاب وكيل ايرينا تسفا ميكائيل غبريس ارسيم اسمرهم أبزوب عن سبا قنتي أبزر كحت كالات عنا عقم سبن مسارحيتاتن زد تقبر وفري نقحت حبرة سب كم نمبال بزد خايدة عاري 800 نفس صورات أبتكالات عنا كم زقلا تحبيرون حلف جنفر منستر عنا أبتزوبا دكتور كسة برهان سلومون مس إيرينا أبز قبرك على محتد أبشحن شعات 291 حدا ملات زوبا شوعات تكالات عنا تراي كم زنبرة أبزوان زقن اتأهاز ناب 30 شوعات كم زعبيه إذا ما نايل على 500 ميتاويت عبيت مخانو قليتهم مسفح تكالات عنا قطر موياويان وين كم 250 نبشحن سوسان كم زبالة أقدمهم زي نبرو كيلاتات حكم الناس أمرو سني عينن كالوت فولي موياو بقع زد ليهم حماماتن وين سلازد تمدبو زتمالة أقل قلوت أبزوها بلو درجات بتسي حكم زلو دكتور كسة برهان أبريهم حموشت مدبرت أنها زنبرا ناب 26 وثيقا تخصص لكم زلو خوي حجة حدشتي كما هوسبيتال الله سلسته حموشت خاني مأكلات عنا لكن محجة مدبرت عنا زحينير حجزي ان كلن حدشتين توسخي حدا ابنا ايش اي بنا حكمنا سنترال لنا ابز حاصير غزي خاني اذا مأكلنا كورونا محكميم اذا حدشتاتي مالتها مستي اغلغلوت مسفح نايتن تكالات عنا بو متنونا بحاجات حدا عبلوت زلو ابنا ابالات استاذيو حجي اي بحق زي يونيفرسيتات
ብዙሓት ኣፍሬንየን ቅድሚ ናጽነት ዳርጋ 150 እዮም ነይሮምና ኩሉ ሰራሕተኛታት ሕጂ ግን ብቃስካ 1060 ቀሊል ነገራት ኣይኮነን ዳርጋ ብሽድሽተ ኣስፊ ሕጂ እዚ ኣብቲ ምብዛሕ ጥራሕ ዘይኮነ ኣብቲ ዓይነት እውን ኣለዎ ኣብ ርእስቲ ኣብ ትካላት ጥዕና ዝውሃብ ሕክምናዊ ኣገልግሎት ካብ ትካላት ጥዕና ልዕሊ 10 ኪሎሜትር ርሕቆም ንዝነብሩ ወገናት ሕክምናዊ ደገፍ ዝገብሩ ልዕሊ 270 ወከልቲ ጥዕና ዓድን ወሃብቲ ቀዳማይ ረድኤትን ከም ዘለው ዝሓበረ ዶክተር ከሰተ ብርሃን ኣብ ርሑቕ ከባቢታት ኣብ ዝርከባ መደበራት ጥዕና ከይተረፈ ዘመናዊ ኣገልግሎት ላቦራቶሪ ከም ተዋደደ ኣገልግሎት ራጂ ናብ ዲጂታል ከም ተቀየረ ከምኡውን ናብ ኣስመራ ዝለኣኽ ዝነበረ ብኬሚስትሪ ዝፍለጥን ካልእ ምርመራታትን ኣብ ሆስፒታል ከረንታ ኣታትዩ ከም ዘሎ ኣነፂሮም ኣብዚ ዓመት ኦልሬዲ በሃገር ደረጃ ፖሊሲ ስትራቴጂ ኩሉ ወፂሎ እቲ ኣብኮም ዝግበር ስራሓት ከመይ ገይሩ ተዋሂዱ ከም ስርዓት ስትራቴጂ ወፂዎ ክስታት ሕጁ ንዕኡ ንምሕያል ጥራሕ ትካላት ጥዕና ንምሕያል ኣይኮነን መደባት ዘሎ ከመይ ጌርካ ኣብኮም በፂሕካ ትስራሕ ብዝበለፀ ነት ህዝቢ ኣገልግሎት ትበሉ ሕጂ ብዙ ግዜ እዚ ንሕና ሓቂ ዘረብ ብሕልፍ ብዞም ኣጋርሓኻይ ምስ ብፍላይ ከዓ ንዕኡ ዝወፀው መድሓኒታት ስለ ዘሎ ምስ ትካላት ጥዕና ሕጂ ዝኾነ ሕሙም ኣብ ትርሕቕ ዘሎ ኣብኣቶም ሕከም ካብ ዓወም ላዕቲ ኮይኑ ከዓኒ ኣፈውሳሎም ሪፈረብሎም ሳቶምን ዝተምሃርዮም ንሕና እውን ስልጠናታት ንቦም ኣለና ክትትል ንገብረሎም ኣለና ሕጂ ብሓፈሹ ኣብ ፅቡቅ ኩነታት ኣብ ድሓን ኩነታት ኢና ዘለና ተመሓላለፍቲ ሕማማት ብሓፈሻ ዓመት መጽእ 10ታት ህይወት ዝቐዝፍ ዝነበረ ዓሶ ድማ ብፍላይ ንምቁፅጻር ብዝተኻይደ ውሁድ ጻዕሪ ተርእዮ ናይቲ ሕማም ኣዝዩ ከንቆልቆል እንከሎ ዝስዕብ ዝነበሮም ሞት እውን ዳርጋ ናብ ባዶ ከም ዝወረደ ዘይተመሓላለፍቲ ሕማማት ኣብ ምክልኻል ዘድሃበ ንጥፈታት ድማ ብቐጻልነት ከም ዝካየድ ክፍለጥ ተኻኢሉሎም ዝተዓወታሉ ሕማም ዓሶ እዩ ሕማም ዓሶ ሲብቲ መጀመርያ ናጽነት 70 ዓመት ስጋዕ 3000 ኣብ ዝባና ጥራሕ ማለት እዩ قليل نكرته ولا بوزموتون سرع سوسان سلستان دعلو سوسا يوم زموت نيرو هو حجي درجة موت درجة إلا أبس كلت بسلسة عمد حادة خم قليل تموت كم برموت بحال نقول لهم درجة إلا تي كم تسول كم تايو تي سب توليلو أبتعتاتهم راي توم كلت عنا عدلو ساتهم توليلو محكمو توم أباراتنا خان هذا سلطنات التحقق معنا عصو عمتها وقلت شاء كذا سلطنات كهبنا ينترفينا لأنه كل زغني مدهاين سالو ናይ ላቦራቶሪ መርመር ፀገም ሓንቲ ኣብ ናይ ዓሶ ዝኾነ ፀገም የለን ተወሳኺ ከዓ ቶም መድሃኒታት ናይ ቀደም ኣይኮኑን ኩሉ ግዜ ኣብ ቱዴይ ዝኾነ ህዝቢ ኣብ ከባቢኡ ሕክምናዊ ኣገልግሎት ዝረኽበሎም ትካላት ተዋዲድሉ ኣብ ፍሉጡ ኣብ ተጠቃምነቶም ንኸዓቢ በቲ ሓደ ካብ ሃልክን ወፃኢታትን ንኸድሕን ድማ በቲ ካልእ ልዑል ፃዕርታት ክካየድ ፀኒሕሎ ኣብ ንኡ ዞባ ዓዲ ቀይሕ ዝወሃብ ዘሎ ኣገልግሎት ሕክምና ዓይኒ ናይ ዝኣብነት እዩ ወኪል ኤሪና እስማኤል ሽፋ ንዘዳለዎ ፀብጻብ ሻም ተወልደ ኣብ ንኡስ ዞባ ዓዲ ቀይሕ ዝተዋደደ ሕክምና ዓይኒ ኣብ ርእስቲ ዝምስገን ኣገልግሎቱ ካብ ብዙሕ ሃልክን ወፃኢታትን ከም ዘናገፎም ነበርቲ ገሊፆም እቲ ኣገልግሎት ቅድሚ ምጅማሩ ትንኣስ ትዕበ ናይ ጥዕና ዓይኒ ፀገም ኣብ እተጋጥመሉ እዋን ናብ ኣስመራ ክኸዱ ይግደዱ ምንባሮም እዚ ድማ ናቱ ፀገማት ከም ዝነበሮ ዝጠቐስቶም ነበርቲ እቲ ኣገልግሎት ድሕሪ ምጅማሩ ግን መስተርሆ ከም ዝረኸቡ ሓቢሮም ኣብ ሆስፒታል ዓዲ ቀይሕ ክኢላ መጥባሕቲ ዓይኒ ነርስ ኣኽሊሉ ዛይድ ንኤሪና ብዝሃቦ ሓበሬታ ኣብዛ ትዛዘም ዘላ 2020 ካብ ንኡስ ዞባታት ዓዲ ቀይሕ ሰንዓፈ ፀሮና ሰገነይትን ማይ ዓይንን ከምኡውን ካብ ገለ ከባቢታት ዞባ ሰሜናዊ ቀይሕ ባሕሪ ዝመፁ ልዕሊ 5400 ዜጋታት ኣገልግሎት ከም ዝረኸቡ ብምጥቃስ ን21 ሰባት ድማ ናይ ቅርኒብ ዓይኒ መጥባሕቲ ከም እተገብረሎም ኣብሪሁም ኣብ ሆስፒታል ዓዲ ቀይሕ ዝተዋደደ ሕክምና ዓይኒ እቲ መሰረታዊ ኣገልግሎታት ከም ዘማልእ ዝሓበረ ነርስ ኣኽሊሉ ብሰንኪ ቅጥዕታት ምክልኻል ኮሮና ቫይረስ ተቋሪፁ ዝፀንሐ መጥባሕቲ ሓበላ ዳግም ከም እተጀመረ ገሊጹ ሓኪም ዓይኒ ነርስ ፍስሃ ጣዕመ ብወገኑ ኣብ ንኡስ ዞባ ዓዲ ቀይሕ ካብ 2016 ክሳብ 2019 ንኣስታት 1700 መርመራ ዝተገብረሎም ዜጋታት ብነፃ መነፀር ከም እተዋህበ ኣብዚ ዓመት እውን እቲ መስርሕ ይቕፅል ከም ዘሎ ሓቢሮም ኣብ ንኡስ ዞባ ሽዕብ ዘሎ ባህሊ ዕቃበ ኣግራብ ኣብ ቀጻልነት ሃብቲ ገረብን ምስሳኑን ዓብ ተራ ይፅዋት ከም ዘሎ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ሳልም ማሕሙድ ሓቢሩ ነዚ ባህሊ እዚ ብምሕያል ሃብቲ ገረብ ናብ ንቡር ንምምላስ ምምሕዳራት መሪሕ ተራ ክፃወታ ዘዘኻኸረ ኣቶ ሳልም ኣብ ምምሕዳራት ከባቢ ገድገድን ሽዕብ መንሸብን ሰፊሕ ቦታ ኣብ ዝሸፈነ ገረብ ዕበል ዝተረኣየ ብርሰት ጠንቁ ተነፂሩ ቁልጡፍ መግቲ ስጉምቲ ክውሰድ ፀዊዑ ኣብ ሓለዋ ኣግራብ ዝነጥፉ ዜጋታት ኣብ ዝሃቦ ርእቶ ኣብ ምምሕዳር ከባቢ ኪሎ ኣስታት 50 ሄክታር ሸፊኑ ዘሎ ሃብቲ ገረብ ዝምስገን ዕቃበ ስለ ዝግበረሉ ሓደጋ ምጽናት አንጸላሊዎ ዝነበረ ዓይነት ኣግራብ ይስስን ከም ዘሎ ገሊጹ
بتمساسال ون بواقيرو استات 7 هكتار شفنا اغراب كم وصيت زغبرلو حالوان كنكنن بصبق يسسن كم زلو تستراب حبريتا ينصر ጨንፈር ሚኒስትር ሕርሻ ዝዋደው ካብ ንሰባታት ጾረና ሰገነይቲ ድባርዋ መንደፈራን ማይመን ንስተዋጹ አባላቱ ኣብ መረባሕ ንህቢ ደርሆን ናይ ጸባ ከብትን ከምኡን ሓፈሻዊ ክትትል ጥዕና እንስሳታት ዘተኮረ ስልጠና ሂቡ ኣብቲ ካብ 14 ክሳብ 20 ታሕሳስ ኣብ ከተማ ድባርዋ ዝተዋሃበ ስልጠና ብዛዕባ መረባሕ ንህቢ ብመንጽር ኣከባቢያዊ ኣገዳስነቱን ቁጠባዊ ረብሓታቱን ኣገባብ ኣተሓሕዛን ኣመጋግባን ደርሁ ምሕደራ ናይ ጸባ ከብቲ ከምኡን ኣብ ከባቢና ዝረኣዩ ሕማማትን ኣፈዋውሶኦምን ሰፊሕ ሞያዊ መግለጽታት ተዋሂቡ ምህርት ማዓር እንቋቁሖን ጸባን ምስ ግቡእ ምሕደራ ኣመጋግባን ክንክንን ከም ተኣሳሰር ዝሓበሩ ኪላታት ሓርስቶት ብስነ ፍልጠት ዝተደገፈ ንጥፈታት ከሰላስሉ ምእንቲ ሞያዊ ደገፍ ክግበረሎም ከም ዝግባእ ገሊጾም ሰልጠንታ ኣብ ዝሃቦ ርእይቶ ዝቐሰሞ ፍልጠት ኣገዳስን እዋናውን ምዃኑ ብምሕባር ብግብራዊ ትምህርቲ ዝተሰነየ ምስ ዝኸውን ዝሓሸ ውፅኢት ክርከቦ ስለ ዝኽእል ኣብ መጻኢ ኣቓልቦ ክግበረሉ ተላብዮም زخبركم تحتاتلتي السعب أحقره زيناتاتي ኣብ ሪፐብሊክ ደቡብ አፍሪካ ዝተኸስተ ሓድሽ ጅር ኮቪድ-19 ንመጠን መልከፍቲ ብልዑል ፍጥነት ኣዛይድዎ ከም ዘሎ ተሓቢሩ ኣብታ ሃገር ኣብ ዝሓለፈ 24 ሰዓታት ምስ ተመዝገበ ልዕሊ 14300 ሓድሽ መልከፍቲ ደሚርካ ጠቕላላ ቁፅሪ ብኮሮና ቫይረስ ዝተለኽፉ ዜጋታት ናብ 1 ሚልዮን ክፀጋጋዕ እንከሎ ኣስታት 26000 ድማ ሞይቶም እዚ ተኸሲቱ ዘሎ ሓድሽ ጅር ኮቪድ-19 ካብቲ ኣቐዲሙ ዝጸንሐ ብልዕሊ 70 ሚእታዊት ናይ ምልባዕ ዓቕሚ ዘለዎ ብምዃኑ ልዑል ስጋት ከም ዝፈጠር ክኢላታት ጥዕናታ ሃገር ይገልጹ ኣለዉ ብሰንኪ እዚ ድማ መንግስቲ ብሪጣንያ ካብን ናብን ሪፐብሊክ ደቡብ አፍሪካ ዝካየድ በረራታት ደው ክብል ትማሊ 24 ታሕሳስ ትእዛዝ ኣመሓላሊፉ ኣሎ ኣብ ብሪጣንያ ሓደ ካብ 85 ዜጋታት ሃገር ከምኡን ልዕሊ 2 ሚእታዊት ካብ ጠቕላላ ነበርቲ ከተማ ለንደን ብኮሮና ቫይረስ ምልካፎም እዮም ጸብጻባት ጥዕና ዝገልጹ ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 39000 ሓድሽ መልከፍቲ ተደሚሩ ኣብ ብሪጣንያ ብኮሮና ቫይረስ ናይ ዝተለኽፉ ሰባት ቁፅሪ ኣስታት 2.2 ሚልዮን ክበጽሕ እንከሎ ልዕሊ 69000 ድማ ሞይቶም ምስቲ ኣብ ብሪጣንያ እውን ተኸሲቱ ዘሎ ሓድሽ ጅር ኮቪድ-19 ብዝተኣሳሰር መንግስቲ ኣሜሪካ ዝኾነ ካብ ብሪጣንያ ዝመጽእ ግያሻይ ካብ ኮሮና ቫይረስ ነፃ ምዃኑ መረጋገፂ ሰነድ ክህልዎ ዘገድድ ሓድሽ ሕጊ ኣታኣታቲሉ بخال وجن منجست إسرائيل نتتخصص ظلوا العلم لبعين مقصر نمبل سالساي جزيو تررت جراتات كتكبر تمالي 24 تحساس تزازا محلاليفون أتي كاب 24 تحساس جميرون قلة سامنت تصنع جراتات حادثة كاب منبريون لعلي حاد كيلومتر أرحيقو كي جواز كل دكانات وهبت أقول قلوت تكالات كويتصو كمون حادثة أبناء كال سب منبر جزا كياتو زبل يركبون ኣብ ኩሉ ቅርናዓት ዓለም ኣብ ዘዋት እዚ ጽምብላት ልደትን ሓድሽ ዓመትን ታታቲ ዘሎ ተረርቲ ገራታት ምስቲ ክዝርጋሕ ጀሚሩ ዘሎ ክታበት ተደሚሩ ለብዒ ኮቪድ-19 ብደረጃ ዓለም ኣብ ምቁፅጻር ልዑል ኣስተዋጽኦ ክህልዎ ኪላታት ጥዕና ተስፍኦም ይገልጹ ኣለዉ ብደረጃ ዓለም ጠቕላላ ቁፅሪ ብኮሮና ቫይረስ ተለኽፎ ኣስታት 80 ሚልዮን ናይ ዝሞቱ ድማ ልዕሊ 1.75 ሚልዮን በፂሕሎ زي كمدين كله عب نيجيريا حدش جير كورونا فيروس كم ترخبت تكال مقصر حمامات أفريقيا قليتون اتي حدش جير كابتي أقدمه عب بريطانيان ريبابليك دو أفريكان ترخبت جير استفلي مخانو كيلاتات نايتا أهجراو تكال حبيرم بزعبو توسخ مصنعتي كايد كوانتولو كابتي نبور كورونا فيروس زيادة تلعب خون كم زغل جنا قمتات الله عب بريطانيان ريبابليك دو أفريكان ترخبت جير كورونا فيروس متن تلعب على النتو ب700 زعبية مخانو عب وانو تقليتين ኣብ ዝቕንያት እዚ ኣብ ብሪጣንያ ሪፐብሊክ ደቡብ ኣፍሪካን ናይጄርያን ዝምዝገብ ዘሎ ልዑል መጠን መልከፍቲ ተሪእቲ ሓድሽ ጅር ክኸውን ከም ዝኽእል ግምታት ኣሎ ለበዳ ኮሮና ቫይረስ ባህርያቱ እናቐያየረ ምስ ዝመጽእ ንምቁፅጻሩ በዳህ ስለ ዝኸውን ሰብኣዊ ክሳራታቱ ከይዛይድ ኪላታት ጥዕና ስጋቶም ክገልጹ ጸኒሖም እዮም ዕጡቓት ተቃወምቲ ሪፐብሊክ ማእከላይ ኣፍሪካ ን72 ሰዓታት ዝጸንሕ ተኽሲ ናይ ምቁራጽ በይናዊ ስጉምቲ ከም ዝወሰዱ ሓቢሮም እዚ ካብ ሎሚ 25 ታሕሳስ ተግባራዊ ከም ዝኸውን ዝገለጾ ስጉምቲ ነቲ ዝመጽእ ሰንበት 27 ታሕሳስ ክካየድ ተመዲቡ ዘሎ ፕሬዚደንታዊ ምርጫ ኣብ ግምት ዘእተወ ምዃኑ ሓቢሮም ኣለዉ
يخون امبر منግስታ ሃገር ብዛዕባ ዝብዕጡቃት ተወሲዱ ዘሎ በይናው ስጉምቲ ዝሃቦ መግለጺ ዛጊት የለን ኣብ ሞንጎ ሰራዊት መንግስትን እቶም ዕጡቃትን ተወልዑ ብዝቀነይ ሓያል ግጭት ኣብቲ ምርጫ ዕግርግር ክፍጠር ከም ዝኽእል እዮም ንኩነታት ሃገር በቀረባ ዝከታተሉ ወገናት ዝእምቱ ኣብ ሪፓብሊክ ማእከላይ ኣፍሪካ ካብ 2013 ዝተወልዐ ዓሌታዊ መልክዕ ዝሓዘ ግጭት ገና ከምዘይ ሓደ ዝተቐሱ ጸብጻባት ብሰንኩ ኣሽሓት ሰባት ከም ተቐትሉን ልዕሊ ረብዒ ካብ ህዝብታ ሃገር ከም ተመዛበለን ይረዱ ነቲ ግጭት ንምህዳእ ናብታ ሃገር ዝተዋፈረ ዓቃብ ሰላም ሰራዊት ውድብ ሕብራት ሃገራት ዝጥቀስ ውፅኢት ኣይተረኽቦን ብሰንክቲ ልዕሊ 7 ዓመታት ዘቑፀረ ግጭት እታ ብዕቑር ማዕድናት ሃብታም ምዃና እትግለጽ ሃገር ናብ ዓሚቕ ማሕበረ ቁጠባዊ ቅልውላው ክትሽመም ተገዲዳ ከም ዘላ ናይ ቀረባ ተዓዘብቲ ይገልጹ ተዛተይቲ ኤውሮፓዊ ሕብረትን ብሪጣንያን ትማሊ 24 ታሕሳስ ኣብ ከተማ ብራስለስ ኣብ ዘካየደዎ ዝርብ ኣብ ንግዳዊ ስምዕ በፂሖም በዚ ድማ ልዕሊ 4 ዓመታት ዝወሰደ ዲፕሎማስያዊ ሓርጎጽቆጽ ምውፃእ ብሪጣንያ ካብቲ ሕብረት መዓልቦ ከም ዝረኸበ ሰብ መዚ ክልቲኦም ወገናት ሓቢሮም ኣለዉ ቀዳማይ ሚኒስተር ቦሪስ ጆንሰን ድሕሪ ምኽታም ናይ ትስምዕ ኣብ ዝሃቦ ጋዜጣዊ መግለጺ ኣብ ስምዕ ብምብጻሕና ከም ሃገር ላዕላውነትና መጻኢናን ሕግታትናን መሊስና ኣሎና ክብል ሓጎሱ ገሊጹ እቲ ንግዳዊ ስምዕ ብሪጣንያ ኣቐዲማ ካብ ዝኸተመቶ ተመሳሳሊ ቁጠባዊ ውዕላት ዝዓበየ ምዃኑ ዝጠቐሰ ቀዳማይ ሚኒስተር ጆንሰን ዓመታዊ ኣብ ሞንጎ ክልቲኦም ወገናት ልዕሊ 660 ቢልዮን ፓውንድ ንግዳዊ ምልውዋጥ ክካየድ ከም ዝኽእል ኣሚቱ ብዘይካ ቀዳማይ ሚኒስተር ጆንሰን ካብ 1 ጥሪ 2021 ሓድሽ ታሪፍ ጉምሩክ ክትግበር ምዃኑ ብምጥቃስ ሃገሩ ኮሮና ቫይረስ ንምቁፅጻር ትገብሮ ጻዕሪ ብምሕያል ቁጠባ ንምጉልባት ከም ትሰርሕ ኣረጋጊጹ ፕሬዚደንት ኮሚሽን ኤውሮፓ ኡርሳላ ቮንደር ሌየን ብወገና እቲ ስምምዕ ፍትሓውን ሚዛናውን ከም ዝኾነ ብምሕባር ንኽልቲኡ ወገን ከም ዘርብሕ ኣረድያ ባይቶ ብሪጣንያ ሃገሩ ዝመጽእ 31 ታሕሳስ ካብ ኤውሮፓዊ ሕብረት ተቐሊላ ቅድሚ ምውፃእ ነቲ ኣስታት 2000 ገጻት ዝሓዘ ሰነድ ከጽድቕ ኣለዎ ባይቶ ኤውሮፓዊ ሕብረት ብወገኑ ቅድሚ ምእታዊ ሓድሽ ዓመት ነቲ ዝተበጽሐ ስምምዕ ከጽድቕ ትጽቢት ይግበር ኣብ ከተማ ናሽቪል ሕብራት መንግስታት ኣሜሪካ ሎሚ 25 ታሕሳስ ኣብ መኪና ዝተጻወደ ተፈንጃር ብምብራዕ ብዝተፈጸመ መጥቃዕቲ ብውሕዱ 3 ሰባት ከም ዝቆሰሉ ተቃሊሑ ሰመዚ ፖሊስታ ከተማ ኣብ ዝሃቦ መግለጺ እቲ ኣብ ማእከላይ ሸነኽታ ከተማ ዝተፈጸመ መጥቃዕቲ ደይመደይ ኢልካ ዝተገብረ ምዃኑ ብምጥቃስ ኣብ ህንጻታት መካይንን ካልእ ንዋትን ዕንወት ከም ዝወረደ ሓቢሮም እቶም ሰመዚ ወሲኾም እቲ ፍጻመ ይምርመር ከም ዘሎ ካብ ምጥቃስ ሓሊፎም ብዛዕባ በቲ ገበን ዝጥርጠሩ ዛጊት ዝሃቦ ሓበሬታ የለን እቲ መጥቃዕቲ ኣብ ሰዓታት ንጎ ብምፍጻሙ ሰብኣዊ ክሳራ ክጎድል ከም ዝኸኣለን ማዕከናት ዜና ዘቃልሓ ዘለዋ እቲ ፍጻመ ኣብ ኣሜሪካ ብሓፈሻ ኣብ ዓበይቲ ከተማታት ድማ ብፍላይ ምስ ቅንያት በዓል ልደትን ሓድሽ ዓመትን ሽብራዊ መጥቃዕቲ ክፍጸም ከም ዝኽእል ንዘሎ ስጋት ከም ዘዕረጎ ይግለጽ حيل أير سوريا كتم ما يساف علما زجبر متكعت مسائل إسرائيل كم زبر عنه لومي إسران حمشتن تحساس فليتو تي مسائلات كاب مريت ليبانس كم تتكوس زجلس حيل أير سوريا مبزحتو علامو كي وقع كم زمخنا رديوم يوخن برمنكس إسرائيل نت مجلس بزملكات زاجيز ذهبوا من لاشيلن إسرائيل نكل أير ليبانس بمتحس عب لعلي علامات سوريا ترجع كم متكعتات مسائل روكيتن كتقيد متنها تصبتي توسون أب دوباو شنق كفل هاجر كاليفورنيا حورات منقسات أمريكا تمالي 24 تحساس استخسته حدقا بارع مرور أكبا بيعون محبر كتباون كسارات توريدو بسنك تحدقا لعلي شوعات تشح نبرتي كاب أبايتهم كقوعزون كلوا عشحات هكتار أكادما كم تهم مخص مزي كاليفورنيا فليتهم نتي زاقيت تنكو زي تنتصر حدقا أب تحت قدسر نمو عال سفيح سرحيتي كايد كم زلة تقاليتون أب كفل هاجر كاليفورنيا أب زعمت زي بزتخسته حدقات بارع مرور لعلي حدا نتبش 6 مليون هكتار أكا كم تهم مخص قلت صبصبات مستي نايز حلف عامت كسراتات بارع كنا تأثرن كله بكل تعصفي كم زايد أرديوم تنكنا يزي أبي كاليفورنيا زغسة زلو ترجع من بارع مرور كلمة من مزبال زتونكو برتوع وعيك خون كم زغل كلا تتكابي يموتون بعصرت حدا حساسة بسمينا ومعرب نيجيريا بتركب أحداريت بيت مرتز تقايدة بتخصيص تسنية جويا 344 تمارو بسنك زمتا كابتن مجهجان بمونغو قبيلات استفترة زي مكدا ومخانو سمزتا هاجر حبيرم
نتوم قلعو نصا نموصا مستم ጨወይቲ ኣብ ዝተኻየደ ዝተሳተፉ ሰበስልጣን ጸጥታ ናይጄርያ እቲ ጭውያ ምስቲ ሽበራዊ ጉጅለ ቦኮ ሓራም ኣብ 2014 ዘካየደ ጭውያ 270 ደቂ ኣንስትዮ ዝመሳሰል እኳ እንተኾነ በቲ ሽበራዊ ጉጅለ ከም ዘይተፈጸመ ኣነጺሮም بمسارة حبرياتهم سمزي اتوم دحر 6 معلتات نصا ዝተለቁ ተማሃሮ በአበላት ቀቢላ ፉላኒ ዝኾኑ ዕጡቃትዮም ተጨውዮም ነይሮም ተጨውያ ተማሃሮ ነቲ ኣብቲ ከባቢ ዝርከብ ቀቢላው ፍልሊ ዝጠንቁ ግጭት ናብ ሓድሽ ምዕራፍ ከየሰጋግሮ ከም ዘስግእ ዝጠቐስቶም ሰመዚ ንዝተፈጥረ ጸጥታዊ ስጋት ብሰላማዊ መንገዲ ንምፍታሕ ጻዕርታት ይካየድ ከም ዘሎ ኣረድዮም ኣብ ሰሜናዊ ምዕራብ ናይጄርያ ኣብ መንጎቶም ሰበኽ ሳግማዊ መነባብሮ ዝመርሑ ቀቢላ ፉላንን ብሕርሻን ሞጓስን ዝናበሩ ቀቢላ ሓውሳን ቀጻሊ ግጭት ክውላዕ ምጽንሑ ዝሕብሩ ጸብጻባት ብሰንኩ ኣሽሓት ከም ተቐትሉን ዓሰርተታት ኣሽሓት ግዳይ ምምዝባል ከም ዝኾኑን ጸብጻባት ይገልጹ ኣብ ቀዳማይ መንፈቅ ናይዚ ዓመት ዝጥራይ ብውሕዱ 1100 ሰባት ብቀቢላዊ ግጭት ከም ተቐትሉ እዩ ዝሕበር نلومي عربي 25 تحساس مش استدلوا زينا من سنة دونا عبزي تزازي ملو مسترف مدباتنا سلام